ሰላም ናይ ማኪ ሚድያ ተኸታተልቲ፣ ናይ ብርዒ ሹመይ ሰለሙን በሉኒ። ክንዲ ገለ ዝኸውን ማለተይ ቁመተይ ሜትሮን 90 እንትኸውን ክብደተይ ድማ 80 እየ ዝምዘን። ናባኹም ዘጽሕፈኒ ዘሎ ብዓቐን መትሎይ ስለ ዝስከፍ እየ። መትሎይ እንትቐንዕ ክሳብ 17 ሴንቲሜትር እዩ ዝበጽሕ። ምስ ክብደት ኣካላተይን ቁመተይን ከነጻጽሮ ተለኹ ግና ንእሽተን ኮይኑ እዩ ዝስምዐኒ። ምኽንያቱ ኣነ ገጅፍ እየ። ስለምንታይ ምስ ኣካላተይ ዝነጻጸር ገጅፍ መትሎ ዘይብለይ? በጃኹም፣ እዚ ነገር እዚ ሓሳብ ስለ ዝኾነኒ ምኽርኹም ብግልጺ ንገሩኒ። ሰላም ሓውና፣ ዓቐንን ንውሓትን መትሎ ዕጋበት ዘለዎ ግብረ ስጋ ኣብ ምፍጻም ውሕስነት የብሉን። እቲ ቀንዲ ኣብ መንጎ እቶም ክልተ መጻምድቲ ዘሎ ውህደትን ፍቕርን እዩ። መጻምድትኻ እንታይ ትደሊ፣ ብኸመይ ትዓግብ ምፍላጥ እቲ ቀንዲ ረቋሒ ናይ ሓደ ዕዉት ዝበሃል ግብረ ስጋ እዩ። ብዙሓት ክንዲ ገለ ዝኾን መትሎ ዘለዎም መጻምድቶም ኣብ ምዕጋብ ከም ዝሽገሩ ክትርዳእ ኣለካ። ምኽንያቱ እቲ ንመሳርሒ ግብረ ስጋ ዝስራሕን ዕዉት ዝገብሮን ኣእምሮኻ እዩ እምበር መትሎኻ ኣይኮነን። ምስ መጻምድትኻ ዘይትናበብን ድሌትካ እምበር ድሌታት መጻምድትኻ ዘይትርዳእን እንተ ደኣ ኮይንካ፣ ዋላ ክንዲ ባላ መትሎ ይሃልውካ ዝጠቕመካ የብሉን። ክትፈልጦ ዘለካ ነገር፣ ብመሰረት መጽናዕትታት 75 ሚእታዊ ካብ ደቂ ኣንስትዮ በቲ ቀጥታዊ ርክብ ናብ ጫፍ ዕጋበት ኣይበጽሓን እየን። ስለዚ ገጅፍ ስለ ዝኾንካ ግድን ኣይኮነን ነዊሕ መትሎ ክህልወካ። ዓቐን መትሎ ዝውስኖ ረቋሕታት ምስ ቁመትን ግጅፈትን ኣካላትን ዘተኣሳስር የብሉን። መጻምድትኻ ተዕግባ ተሃሊኻ፣ ጽቡቕ ናይ ግብረ ስጋ ንጥፈታት ተሃሊካ ዘሻቕል የብልካን። ምኽንያቱ ከምቲ ኣቐዲምና ዝገለጽናዮ ክኢላ ፍቕሪ ኢኻ ክትኸውን ዘለካ እምበር፣ መትሎኻ ዝነውሐ ተነውሐ ኣንበሳ እየ ከብለካ ኣይኽእልን እዩ። ሰሰናዩ። ምስኣ ተመርዕዩ ኣርባዕተ ቆልዑት ወሊዱ እዩ። እቲ ንምእማን ዝኸብደካ ነገር ግና እቶም ሰለስተ ቆልዑት ከፍንኡ እዮም ዝመስሉ። ብጣዕሚ ዘሕዝን ዝበጽሐኒ ተደጋጋሚ ጸገም ንመፍትሒ ጠጠው ኢለ ንምሕሳብ ንኸይክእል ናብ ዓብዪ ጸገም እዩ ኣእትዩኒ። ናይ ማኪ ሚድያ ተኸታተልቲ፣ ሓሳበይ ኣዳሚጽኩም ናይ መፍትሒ ሓሳብኩም ከም ትህቡኒ ብምእማን ናባኹም ቀሪበ ኣለኹ። ሕዚ ዕድመይ 34 ዓመት እንትኾን፣ ሓዳር መስሪተ ምንባር ካብ ዝጅምር 10 ዓመት ሓሊፉኒ እዩ። ብዝሓለፉ 10 ዓመታት ናይ ሓዳር ጻንሒት ውሽጢ እውን ካብዚ ሓዳረይ ሰለስተ ቆልዑት፣ ሓደ ወድን ክልተ ጓላትን ወሊደ እየ። በዓል ቤተይ ናይ ባዕሉ ትካል ዘንቀሳቕስን ጽቡቕ ኣታዊ ዘለዎ እንትኸውን፣ ኣነ እውን ኣብ ከተማና ብዙሕ ኣታዊ ካብ ዘለዎም ናይ ደቂ ኣንስትዮ ጸጉሪ ቤት ሓደ ኣለኒ። ሓቂ ዘረባ፣ ብኣይን ብበዓል ቤተይን ዓብዪ ባእሲ ተፈጢሩ ኣይፈልጥን። መርዓና እውን ብስነ ስርዓት ተፈራሪምናን ብዝደመቐ መርዓን ብሕጋዊ መንገዲ ምንባሩ እውን ይዝክር እየ። ዘተሓሳስበንን ህይወተይ ከም ዘይነበረ ገይሩ ዘበላሸወለይ ናይ ህይወት ኣጋጣሚ እየ ግና ኣብ ዝሓለፉ 3 ወርሒ እንትኾን፣ ሃንደበት በዓል ቤተይ ስትሮክ ኣጋጢምዎ ናብ ሆስፒታል ይኣቱ። ብድሕሪ እዚ ልሳኑ ሙሉእ ብሙሉእን ብጸጋማይ ጎኑ ካብ ናይ ሰውነቱ መብዛሕትኡ ክፋላቱ ምንቅስቓስን ምእዛዝን ኣበዮ። እዚ ኩነታት ድሕሪ ምፍጣሩ ብዙሕ ድቃስ ዘይብለይን ናይ ንብዓት ጭንቀትን ግዘ ኣብ ውሽጢ ዓድን ካብ ዓድን ወጻእን ምስ በዓል ቤተይ ኣሕሊፈዮ። ብህይወት ካብ ምትራፍ ወጻኢ ዝመጸ ለውጢ ዋላ ሓደ ነገር ኣይነበረን። በዚ ምኽንያት እውን ናብ ዓድና ተመለስና። ድሕሪ ሰሙን ምጽናሕና ድማ ቀዳም መዓልቲ በሪ ገዛና ተዃሕኲሑ ሰብ ከም ዝደለየኒ ተነገረኒ። ንደገ ወጻኹ። ብድሕሪ እዚ ሓንቲ ንእሽተን ቆልዓ ዝሓዘት ንበዓል ቤተይ ደልያ ድሕሪ ብዙሕ ጻዕሪ ገዝኡ ከም ዝረኸበቶ ተዛሪባትኒ። ንምንታይ ደሊኽዮ ምስ በልክዋ፣ በዓልቲ ቤቱ እየ ኢላትኒ። እቲ ዘረባ ኣብቲ መጀመርታ ቀልዲ ዋላ ተመሰለኒ፣ ደሓር ግና ክሰምዖ ዘይደልዮ ሓቂ ኮይኑኒ። ሓቂ እዩ፣ ዋላ ምስኣ ሕጋዊ ዝኾነ ሓዳር መስሪቱ እዩ። ፍቱዋት ተኸታተልቲ፣ በዓል ቤተይ ኣብ ካሊእ ዓዲ ዝሰርሑ ፕሮጀክትታት ዝነበሮ ንነዊሕ ዓመታት በቲ ምኽንያት ብተደጋጋሚ፣ ብፍላይ ኣብ ናይ ሰሙናት መወዳእታ ይኸድ ከም ዝነበረ ይዝክር እየ። ግና ዋላ ሓደ መዓልቲ ንዝሓለፉ 10 ዓመታት ዘጠራጥር ነገር ርእየሉ ኣይፈልጥን ነይረ። ብተመሳሳሊ ንሳ እውን ምሳይ ሓዳር ከም ዘለዎ ምንም ትፈልጦ ነገር የብላን። እሞ ምስ ክልቴና ግና ብሕጋዊ መንገዲ ቃል ኪዳን ኣሲሩ፣ ምስዛ ጓል እውን 8 ዓመታት ምስኣ ተመርዕዩ ኣርባዕተ ቆልዑት ወሊዱ እዩ። እቲ ንምእማን ዝኣቢ ነገር ግና እቶም ቆልዑት እውን ከፍንኡ እዮም ዝመስሉ። ሕዚ ኣብ ዘይሰምዕን ኣብ ዘይዛረበሉን ኣብ ዘይኽሰሰሉን ኩነታት እዩ ዘሎ። ብናይ ፈጣሪ ኢድ ተታሒዙ እዩ ዘሎ። ግና ድማ ዝተኸሓድክዎ ንዘበናት እንዳኣሸወኒ ምንባሩ እንትሓስቦ የናድደንን የሕርቐንን። ኣብ ቅድሚ ደቀይ ንዘይምብካይ ይሙክር፣ ግና ድማ ይኣብየኒ። በዚ ሰዓት እዚ ዓይኑ ተዘይሪኦ ደስ ምበለኒ ነይሩ። ናይ ብሓቂ ምፍጣረይ ጸሊአ። ደቀይ እውን ኩሉ እቲ ነገር ዘይፈለጥዎ ኮይኖም ተጨኒቖም እዮም። ንሰብ ንምጥርጣር ክሳብ ክንደይ ክጓዓዝ ከም ዝነበረኒ ኣይፈልጥን። ኣብኣ ዘሎ ስምዒት እውን ተመሳሳሊ እዩ። ንሳ እውን ትፈልጦ ነገር ኣይነበራን። ተኸታተልቲ ናይ ማኪ ሚድያ፣ ካብዚ ንደሓር እንታይ ክገብር እዩ ዘለኒ? በጃኹም ሓሳብኩም ኣካፍሉኒ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐኔለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።